እዚ መደብ ሓንቲ ዓለም እዩ ኣብዚ መደብ ብፍሉጥ ጸሓፋይ መምህር ኣማኑኤል ሳህለ ዝተጻሕፉ ጽሑፋት እናባኹም ነቕርበሉ ሰሙናዊ መደብ እዩ ክቡራት ተኸታተልትና ነዚ መደብ ንምክትታል ወትሩ ሰንበት ናይ ንጎስ ሰዓት 11 ቅድሚ ቀትሪ ቆፀራኹም ምስ ሃርሞኒ ሜድያ ይኹን ኣቕራቢ እዚ መደብ ንያት ሚካኤል ሰናይ ምክትታል ጻጸን ንህብን ስራሕን ቀዳማይ ክፋል በዚ ጽሑፍ እዚ ጻጸ ክበሃል ከሎ ነቲ ኣብ በረኻ ወይ ኣብ ቤት ዝቕመጥ እኽሊ ዝእክብ ጻጸ እዩ ዘመልክት ጻጸን ንህብን ክልቲኦም ከም ለባማትን ጻዕረኛታትን ፍጡራት እዮም ዝቁጸሩ ኣብ ቅድሚኦም አንበጣ ከም ህኩይን በልዕ እሙትን ባህልን ኮይኑ ይቐርብ ካብኡ ዝገደደት ግን እንጭራር እያ ንሳ ካብ ስራሕ ብዝያዳ ኣብ ደርፊ ተተኩር ህኪት ፍጥረት ብምዃና ወርሓዊ ክረምቲ ከፊእዋ ተሓልፎም ግዜኡ ክስዕስዕን ክደርፍን ዝሕልፎ ኣይሓልፈሉን ናይ ጻጸን ንህብን ጻዕርን ህርኩነትን ግን ሽዑካ ክልቲኡ ዝድነቕ እንተኾነ ፍልይ ግን ኣለዎ ብርግጽ ክልቲኣቶም ሓርኮትኮት ክብሉ ንፈቐድኡ ክጓዓዙን ላዕልን ታሕትን ክብሉን እዮም ዝውዕሉን ዝሓድሩን ብሓቂ ንህርኩትና ብዝምልከት ንጻጸ ዝወዳደሮ ፍጡር የልቦን ይኹን እምበር ናይ ጻጸ ድኻም መብዛሕትኡ ኮንቲ እዩ ፍርያምነት የብሉን ኣብ ዕዳጋ ዝውዕል ፍርያት ኣየቐርብን ስራሓት ንህብ ግን ማለት መዓር ንዶልችታትን ካሬመለን መሳርሒ ከምኡውን ከም መመቀሪ ምግብታት ዝኣቱ ተወሳኺ ኮይኑ ኣብ ዓለም ተዘርጊሑ ንሪኦ ኣለና ጻጸ ከምቲ ጻዕሩ ብዙሕ ከፍርን ክዕብን ነይርዎ እስከ ጻጸ ኣብ መዓልታዊ ንጥፈታቱ እንታይ ከም ዝገብር ንመልከት ንሱ ፍረ እኽሊ ክጎትትን ምስኣ ክቃለስን ኣብ ኣባይቲ ሰባት ኣትዩ መዓርን ሽኮርን ክሰርቕን ኣብ ገሊኡ ቦታታት ከዓ ካብ ጸላእቱ ዘየድሕኖ ነዊሕ ጎለታት ክሃንፅን ዕረፍቲ የብሉን ሓደ ግዜ ከዓ ከየጽንዐ ብዝገብሮ ወፈራ ኣብ ውዑይ ሻሂ ተጠቢሱ ወይ ምስ መዓር ተጣቢቑ ንረኽቦም ካብ ኩሉ ዘገርም ግን እቲ ክቡር ግዚኡ ዘጥፋኣሉ ፍረ እኽሊ ተሰኪሙ ናብ ጎዳጉዱ ኣብ ምብጻሕ ዝገብሮ ጻዕሪ 900ዊት ዕውት ብዘይምዃኑ እዩ ኣብዚ ፍሉይ ናይ ስራሕ መደብ ዝገብሮ ጻዕሪ ጻጸ ብዙሕ መስተውዓሊ ከም ዘይኮነ ክንዕዘብ ንኽእል ስርናይ እናጎተተ ክጓዓዝ ከሎ ብሓንቲ መንገዲ ምዃን ምስ ተኣብዮ ካልእ ኣማራፂ መንገዲ ወይ ሜላ ኣብ ክንዲ ዘናዲ ምስታት ተጽድፎ መንገዲ ክተሃላለኽ ኣብ መወዳእታ ድማ ብድኻም ክስነፍ ከሎ ምርኣዩ እምበር ዶ ንጻጸ ከም ጻዕረኛ ጌርካ ምውሳዱን ንሰባት ከዓ ብኡ ክምርሑ ምምዓድን ቁኑዕ ኣብ ዝበሃል ሕቶ ተኣቱ ሓንቲ ነገር ዘይተዋጻእካ ምስ እትኸውንስ ምግዳፋ ዶ ኣይመሓሸን እቲ ጉልበት ስለምንታይ ተመዲቡን ተተሊሙን ብኣድማዕ መንገዲ ዘይሃልኽ ጻጸ ጻዕረኛስ ጻዕረኛ እዩ ይኹን እምበር መብዛሕትኡ ድኻም ጻጸ ፍረ ኣልቦን ኮንትኖትን እዩ ዘምስል ከምዚ መበልየይ ኩሉ እዋን ጻዕርን ድኻምን ከም ኣፍራይነት ኮይኑ ክውሰድ ከም ዘይብሉ ንምግላጽ እዩ ኩሉ ዝጽዕርን ጉልበቱን ዝህልኽን ሰብ የፍሪ ኣሎ ክንብሎ ኣይንኽእልን ጻዕሪ ምስ ወደባን ሜላን ራእይን ክኸይድ ይግባእ እዚ ምስ ዘይግበር እቲ ጻዕሪ ብኺኑ ይተርፍ ኣብ ቤት ትምህርቲ እንተተዓዘብና እውን ኩሉ ከይደቀሰ ኸጽንዕ ዝሓድርን ንጉሆ ዓይነቱ በርበረ መሲሉ ዝትንስእን ቀዳማይ ይወፅእ ማለት ኣይኮነን መጽናዕቲ ብሜላ እንተዘይኮይኑ ዓይንኻ ክሳብ ዝነጡቕ ክተንብብ እንተሓደርካ እውን ኣድማዕ ውፅኢት ክህልወካ ኣይክእልን እዩ ኣነ ጎዳጉድ ኩዒተ ክደፍኖ እንተውዒለ ሰሪሐ ክበሃል ኣይክእልን ዶ ኣደይ ዓመተ ንምድሪ ቤተን ምሉእ መዓልቲ ክውልልኦ እንተውዒለን ሰሪሐን ዶ ይበሃላ ዶ ምናልባት እቲ ከምኡ ዘግበረን ናይ ውሽጥን ጸገማት ስለ ዘለዎን ክኸውን ይኽእል ዓቕለን ምስ ጸበበን ምስቲ ምድሪ ቤት ክበኣሳ ክቃለሳን ይውዕላ ዘፍረዮ ነገር ግን የብለንን ኣቦይ ማሉ ጎዳጉድ ኩዒቶም መንደቕ ምስ ዝነድቁ ወይ ከዓ ጎዳጉድ ኩዒቶም ፈልሲ ምስ ዝተኽሉ ወይ ንኸብቶም ዝኸውን ማይ ምስ ዝመልእዎ ሽዑ ይሰርሑን የድምዑን ኣለዉ ክበሃል ይከኣል ንጉስ ሰሎሞን ነቲ ስራሕ ዘይፈቱ ኣተሃኩይ ኪድ ናብ ጻጸ ካብኡ ድማ ተምሃር ይብሎ እዚ ዘረባ እዚ ነቲ ብትህኪ ተበሊዑ ጉልበቱ ዓቂቡ በጢሉ ዘምጸሉ ዝበልዕ ሰብ እተባህለ ይመስል ከም ኣብነት ግን ኣብ ክንዲ ጻጸ ንህቢ ተጠቒሱ ነይሩ እንተዝኸውንስ መሓሸ የብል ከመይሲ ንህቢ ብመደብ ዝሰርሕ ንኾንቱ ድማ ኣይደክምን ሰሪሑ ተደላይነትን ጠለብን ዘለዎ ፍርያት የፍሪ ንኹሉ ኣስተውዒሉ ስለ ዝገብሮ ሃለኽለኽን ገልጠምጠምን ኣየብዝሕን